ازي كاب واشنطن دي سي زفنو مدبر راديو دمس امريكايو ب25-31 متر باندن بساتلايت channel VOA 24 بقطتاي محلالف تولد ولد جبريلين لومي 27 تكم 2020 و 17 تكم 2013 زتانا قدكم حبرات هاجرات مسلساوي للزب حسب حداسه دقيفو زبل زركبو زينا بمقدام عبد السمناوي معراب كل تግራይ ون اسلام بጣት ራእዩ ዝብል ሓበሬታ ክነስዕቢና ኣብ ኢትዮጵያ ን83 ከተማታት ተረባሕቲ ዝገብር ልምዓታዊ ፕሮጀክት ተጀሚሩ ዝብል ጸብጻቡና ኣለና ተረኛ መደብ ኣሜሪካና እዩ ኣብ ምርጫ ዩናይትድ ስቴትስ ቁጽሪ ኣድመጽቲ ኣፍሪካውያን ስደተኛታት ወሲኹ ዝብል ሒዙሎ ቅድሚኡ ግን ኣብ በትረ ስልጣን ميبتيكم كما يوعلكم زرزر زين عنه نصاب ومبر حبرة أفريقيا تحبابيرو إثيوبيا سودان الجبسن ناسم معنات نكبصها نزقبر صار كم زدقف حبرات هاجرات قليتو والناصح في حبرات هاجرات أنطونيو غوتيريزن بريزيدنت أبو أفريقيا سيرال رامافوزان سلسطين هاجرات نزكايد أولزب ملو الدقاف كم زلو عب إثيوبيا لو حبرات هاجرات زوصهم الأخت تويتر قليتو الله إذا كم زيلو قلو اتلزب بمنفسحونت بحبراو تراب بحينتن بمسم عنك الزازم اتن هاجرات كعيالو يقبع يول ملقت تويتر وهابك الحبرات هاجرات ستيفن جارج بمسرت منش زينا فانا برودكاستينج زي كم دي لكله بمسرت دونجيز مثلا زينا مينسترات وصائي سلسطين هاجرات مس مينسترات هابتماي بفيديو كونفرنس بزعبا قدف التاسين مزرب أباقي كم زركبو زي مثلا زينا حبيرو ቅድሚ ክልተ ዓመት ቀዳማይ ሚኒስትር አብይ አሕመድ ኣብ ዝተራኸብሉ ሰላማዊ ሰልፊ መስቀል ኣደባባይ ደገፉን ምግላጽ ኣብ ልዕሊ ዝወፀ መጥቃዕትን መውራድን ንምብታንን ዓሊሞም ቦምብ ደርቢዮም ኣብ ልዕሊ ዝተባሃሉ 5 ሰባት ፌደራል ቤት ፍርዲ ሎሚ ቅፅዓት በይኑ بمسارة زي قدامي تخصاصي كيتو قرماي 23 عامت صنوع مأسرتي قالعي تخصاصي برهانو جعفر 22 عامت صنوع مأسرتي سالساي تخصاصي طلاهن جيتاتشو زدربي بومب هيوت كلتا سبع سلزت فان بركت زبالو سلزقسلن مولو ادمان كأسر رابعي تخصاصي بهارو طولة 10 عامت صنوع مأسرتي همشاي تخصاصي دسالين تصفاي 5 عامت صنوع مأسرتي تبينو علو يبل ملسكاتشو أمها زلاخو ريبورت أب إثيوبيا زيغاتات حساوم بنصانت ناي مغلاصن سلاماو سلف ناي مغبارن حق منغستاو مسل كمزلوم بارتي إيزيما غاليصو إيزيما أب زرغو مغلصي بارتي أبن أب كتماتات كلل أمحارا سلاماو سلفي نخكايد صاوعيت كمزقربا منغست بغديو وتسلفي ككايد أيغلن إلو كمزاقدن تغيسو بمسارة حق منغست إثيوبيا زمصل زي فقادن كالكالن زي بلو كوينو انهالو منغست إثيوبيا بعلو فقاد بعلو كالكالي بمخانو اب حق منغست نزتوقت مسل متحاسو قبو ايكونن إيلولو عبد الصمنوزي نجز أبارت بلسقنا زدقفو بتخطاطالي آخوان سلفن أبزكايد الأوان عبن نزم الكتوم منغستاو سب السلطان بقل سدبدا بي عفليتو سلاماو سلفي كايد مسوالا منغست بميديا مقادو بصنع نخننو كم زبالون زمسقنا زينا تغيسولو منغستن تقومتن كينيا كسمامعهم إيو استبهل اللسنة السلام كم زتدالو مرح كينيا بريزيدنت أورو كينياتا أفليتوم توم بريزيدنت أبزابو مجلسي اتي نمساي كونتات كينيا بروك قبر إيو استبهللون تبقسو هنس الدلتلن زتبهل السند كم زتدالون حبيرو مالو اتساند كينيا نزلو وقو طباوي محبراون بوليتيكاون ساقمات زفتحو أنفتات كم زتند سارولون بوليتيكنياتات تهاجر ناي تهاجر ساقمات مبقسي إنا سلزي فتح من دايون حبيرنا كنسرح لنا زبل كم زركوان تقليس الله كينياتا أبزربهم عناون نايتي زحلف حمع بوليتيكا أسوقوام إنيرا كلها بزعب فتح تزراري من عين فلتن سلزي بزعبا حوافي بوليتيكا مسرح نال الإيلو ميبل وكيلنا قلمو داويد كاب نيروبي عبد الأخو ريبورت كاب كينا كيوصانا كوفيد 19 مليون كينياويان كاب سرحهم كم زرحوا من قست كينيا أفليتو بيرو ستاتستكس كينيا أبزرقوا ريبورت كاب ميازيا كساب سنة لعلي 1.7 مليون كينياويان سرحهم كم زرحان وافليتو
ኣብ ናይጄርያ ብሰንኪ ጨኸና ፖሊስ ተቃውሞ ኣብ ዝቐጸለሉ እዋን እኩባት ሰባት ንመንግስቲ ዝውንኖ መኻዝኖታት ወሪሮም ኣብ እዋን ኮቪድ-19 ህዝቢ ክከፋፈል ዝተዳለወ ኣእካልን መግብታትን እውን ዘሪፎም ሓደ ኣብቲ ተግባር ዘረፋ ዝተሳተፈ ናይጄርያዊ ብጽሒተይ እየ ወሲደ ጎረቤተይ ብሰንኪ ጥሜት ዳርጋ ኣብ ኣፍ ሞት እዩ ዘሎ ክብል ንቪኦኤ ርእይቱ ሂቦሎ ሴኔት ኣሜሪካ ነተን ብፕረዚደንት ዶናልድ ትራምፕ ዳኛ ላዕለዋይ ቤት ፍርዲ ክኾና ዝተሓፀያ ኤሚ ኮነይ ቤረት ትማልሶኒ ሽመተን ኣጽዲቑለን ሪፖርተርና ካትሪን ጊብሰን ንዘዳለወቶ ሳራ ፍሳየ ተቕርቦያ that I will support and defend the Constitution of the United States. President Donald Trump abz tarakhablu danya Amy Coney Barrett danya la'laway beit furdi iza hagar kwenen nakhsarhaq ala mahalla fazimanin. She is one of our nation's most brilliant legal scholars and she will make an outstanding justice on the highest court in our land. Ab hagarna kabzelu la'lawat muhurat hantia بلوز فتحاوي أسرارها أبنى هاجرنا العلوية بتفردي كتاب الكتيا 54 شومنتن بزخونة دمزي سنة تمالسوني شومتن زدقلن 4 شومنتن زعد مئين دانيا إيمي كوني بارت أدى شوعة تقول عنس عبيت هايمانوت كاتوليكنين أبز حلف ورحين حلفات روت بادر كينسبرغ سيعبو نزت فترة خفتت نمملا ببريزيدنت دونالد ترامب زت حريعين بزي حنتي أبال ريبابليكان بارتي كلهم زدقفوان بارت بقعات زلوا خبلو مرحيل على السنة ميتش ماكنيل يقلتوان. Tonight we can place a woman of unparalleled ability and temperament on the Supreme Court. لومي مشيت النشما أزيو بلوز عقل زلوا قولنستيتي نلعلواي بتفردي دانيا زي زحش عقمي بزلوا مسابات كفتات كيد فتحي أب مملأ ذرخدنايو كالو تاريخاوي عاوت غيرنا خنوسدون خيرنا كلهم ديمقراطيين أبالات السنة كن أنصارن مريضهم مخنياتي لهم زلعلو ودما أقدم كامل راز أبز تجمرلون معلت مرز أبز قربلون أوان شمات كتصدق مقوياي جيجوي أكايد أيو كبلو مراحل تحتواي سنة شك شماري زاربو. The Republican Senate majority decided to thwart the will of the people and confirm a lifetime appointment to the Supreme Court in the middle of a presidential election. سنة ريبابليكان نتناي هزبي دمسي عشش بمبال بريزدنتاوي مرجع الناكارنا أبزلنا اللون لعلي 6 مليون هزبي أبز مرجعلون أوان نعد ملك زواهاب شمات العلواي بيت فردي كصدق غيرهم اللو زي أب تاريخ زغماتيو ريبابليكان نغلت 231 عام تزنبري بمتحاس معالتات تبصرفو مرجع ناي مجمرتا بريزدنتن عبلالاي بارتي ريبابليكان كوينوم شموت العلواي بيت فردي زصدقوا تباهلو تاريخ كذكرميو سقاط ديمقراطيان اتشدشتن سلسته بزخونه بعقباويان استملأ بيت فردي صعنتو زفتر يبلو انتخونه جن ابتين 4 معلتات زصنحه حتون ملسن سنه باراتنا ولك اجندا مس وسانه بيت فردي خمسه يتحزقو تزاريبانين ازين عقباويان دق انستيو حدش تاريخاو خستتي كبلو ابار ريبابليكان سناتر ليندا زيغرهام تزاريبهم بارات تقريبهم زلو طرعانات كريائن تباهلو تثبيت يقبر بمليونات نزقصرو امريكاويان تحتو حسنات عنا زهب زلو اوباما كيرن كم اون بزح زلوون ببوستاز تخايدو كيدي مرز اخل التشحن عسران ناي مدناي عدل كقط من يخليو تباهلو يغني النصارى أبزوريا كتماتات إيطاليا أن حدش إجنا كورونا فيروس نمقوام صرفتها تخايدو اتي أو 15 كتماتات استخايد السلفي قونس أوي من بارون تفليت الله إزيز غون زلو منجست إيطاليا نحدش معبال كورونا فيروس نمقتع حدش ممرحي دحر متقباريو سابرينا كاستل فرانكو كاب روم نزل أخطو تولد ولد جابرييل زي تقطعو سلفنياتات نابل سرقياتات وطيوم أب عبيت كتماتات راي زي كونه أب ناقشتو كتماتات كي ترفي نتحدش إقدا منقستي أي تقبلون منقستي إيطاليا أب ملئت تهاجر حدش إقدا زوصي نزرقحي حدش ترقيو كورونات أطاون مباليون قدماي منستر جيسيبي كونتي ني إيطالياويان كزارب كله اتلا بدا أب زبدهانا زلو اوان بسيجت قطعي كم اون زي معرينت كم زسعبلنا ردا ايلو أسعبو بزحات أبات النقدي يقود أسلا زلغا نمحقازن ون مديبنا لنا عيلو. Sono già pronti gli indennizzi a beneficio di tutti coloro che verranno penalizzati da queste nuove norme. بزي حدش إقدا نزقود كلن أبيات النقدي نمدقوا من سلعنا لنا عيلو قدما منستر كونتي. حجي أنصارتي إقدا نايتقاوم السلفتات أبستبرع اللؤوان سبسلطان إيطاليا
نتقطع نمعصاف تدقما أخل كخون تسفى يقبر له إيطاليان بتلبدا كورونا فيروس مجمدا استهرمو خينهم كومدما بصنع اقدا استهاسيهم اب ايكونومي إيطاليا زورد قدعاتون كبيديوم ابزوان زغن إيطاليان نتحدش اقدان ممرحتات منغستن نمخبارو دليت زلوو ما يمسلون يماناوي صنفاويانن استودبو ጉጅለታት ገበንን ውን በድሕሪ መጋረጃቲ ድሕረዋይ ጎንፂ አለው ይባሃልዩም ከም ኣብ ቱሪን ሚላኖ ናፖሊዮ ሮማ ዝበሉ ከተማታት አማኢ ሰልፈኛታት ንድኮናቶም ወሪሮም ንገመዳት ባቡራት አዕንዮም ንበራሚል ጎሓፋት ውን አቃጺሎም መንእሰያት ጠራሙዝ እንዳደርበዩ ናጽነት እናበሉ ይጭድሩ ነይሮም ብዙሓት ተቃዋምቲ ፖለቲከኛታትን ገለ አባላት ፓርላማ ገዛኢ ፓርቲን ውን ከይተረፈ ነዚ ሓድሽ እገዳ ይተቐበልዎን እቲ ተሃስዩ ዝጸንሐ ኢኮኖሚ ዳግም ክትስእ ኣይክእልን እዩ ብምባል መራሒ ዓቀባውያን ማቲዮ ሳልቪኒ ንመንግስቲ ናብ ቤት ፍርዲ ክኸስስ ይብል ኣሎ ገለ ነጋዶ ተስፋ ቆሪጾም ንድኳናቶም ንሓዋሩ ክንዓጽዎ ኢና ክብሉ ከለዉ ገለ ደገፍቲ እገዳ ዝኾኑ ሳይንቲስታት ድማ እቲ ክሳብ ሕዳር 24 ዝተወሰነ ምዕጻው እኹል ኣይኮነን ድሮኳ ዓራውቲ ጽኑዕ ክትትል ቀልጢፉ ክትሓዝ ጀሚሩሎ ይብሉ ተወልደ ወልደ ገብርኤል ይቕኒያልና ኣብ ሩዋንዳ ቅድሚ 26 ዓመታት ንዝተፈጸመ ጭፍጨፋ ገንዘባዊ ደገፍ ይገብር ነይሩ ዝተባሃለ በዓል ሃፍቲ ኣብ ዘሄግ ስዊዘርላንድ ናብ ፍርዲ ክቐርብ እዩ 87 ዓመት ዕድሚኡ ፌሊሲየስ ካቦጋ ካብ ፈረንሳ ናብ ዘሄግ ከም ዝተላኸን ኣብ ዝቐረባ ኣብ ቅድሚ ዳኛ ከም ዝቐርብን ሕቡራት ሃገራት ኣፍሊጡሎ ካቦንጋ ዝተፈላለዩ ክስታት ቀሪብዎሎ ንምፍጻም ገበን ዘርኣዊ ህልቂትን ገበን ኩናትን መምሽጣር ዝብል ገሊዩ እዩ ፌሊሲየስ ካቦጋ ለሚሊሻታት ሁቱን ነቲ ጭፍጨፋ ተቃልሕ ዝነበረት ሬድዮን ቴሌቪዥንን ሊብረ ዲሜያል ኮሊንን ብገንዘብ ዝድጉም ሰብ ከም ዝነበረ እውን እቲ ዝቐረቦ ክሲ ይሕበር ዜና ተፈጺሙ ዜና ሰሚዕኩም ካብ በትረ ስልጣን ናብ መቐለ ክንሓልፍ ኣብ ክልል ትግራይ እዋኑ ዘይሓለወ ዝናብ ክመጽእ ይኽእል እዩ ክብል ቢሮ ሕርሻን ልምዓት ገጠርን እቲ ክልል ኣተሓሳሲቡ ዕስለ ኣንበጣ ካብ ዝተረኣየሎም ዞባታት እቲ ክልል ዞባ ደቡብ ትግራይ ካብ ትማሊ ጀሚሩ ናጻ ምዃኑ እውን ኣፍሊጡሎ እንተኾነ ቀዲሙ ኣብ ዘይተረኣየሉ ዞባ ሰሜናዊ ምዕራብ ትግራይ ካብ ትማሊ ጀሚሩ ዕስለ ኣንበጣ ከም ዝተረኣየ እቲ ቢሮ ኣፍሊጡሎ ሙልጌታ ኣጽብሃ ኣብ ክልል ትግራይ ካብ 11 ነሓሰ 2012 ዓ.ም ጀሚሩ ዝተረኣየ ዕስለ ኣንበጣ ክሳብ ትማሊ ኣብ 4 ዞባታት ዝተረኣየ ኮይኑ ትማሊ ድማ ናብ ዞባ ሰሜናዊ ምዕራብ ትግራይ ከም ዝተዛመተ ሓላፊ ቢሮ ሕርሻን ልምዓት ገጠርን ክልል ትግራይ ዶክተር ትንኩት መዝገቡ ገሊጾም ኣብቲ ክልል ካብ ዘለዉ 6 ዞባታት ዕስለ ኣንበጣ ዘይተረኣየሉ ዞባ ምዕራብ ትግራይ ጥራሕ እዩ ኣብ 38 ወረዳታትን 142,000 ሄክታር መሬት ድማ እቲ ዕስለ ኣንበጣ ከም ዝተረኣየ ተሓቢሩ ዕስለ ኣንበጣ ብስፍሓት ኣብ ዝተረኣየሉ ዞባ ደቡብ ትግራይ ብፍላይ ድማ ኣብ ወረዳታት ራያ ጨርጨር ራያ ዓዘቦን ራያ ኣላማጣን ጉድኣት ከም ዘብፅሐን ምስ ህዝቢ ብምትሕባር ድማ ካብ ዝኸፍአ ጉድኣት ምክልኻል ከም ዝተኻእለ ዶክተራት ትንኩት ተዛሪቦም እዮም ኣብ ዞባ ደቡብ ትግራይ ላዕሊ 2 ወርሒ ዕስለ ኣንበጣ ዝጸንሐ ኮይኑ ካብ ትማሊ ጀሚሩ ግና ከም ዘይተረኣዮም እቶም ቢሮ ሓላፊ ዝተዛረቡ ካብ ዘዳውቡ ከባቢታት ግና ተመሊሱ ክመጽእ እዩ ዝብል ስጋኣት ከም ዘሎ እዮም ዝሓበሩ لأتي قطري أو قرات كي عرف تبارو كبقرات مشت ولا أو تفاسد عرفت ولا لمو تشوفوا بكيميكال ولا بخلي نقرات وقعوا مالتي زينة لا السرح نيرو تبركع عيتون إما تردون له بينك كحبر للوي بوانا نت كمجاب كعبي يللي لذي أبراياون تزرعت سرقنا بماش لا طافي نير وانا نت تمشلاون أو ميلك ستيجنولو وافريس صبغ لخونه اللومات بتعامل سوفتي تحسون بتعامل صبغ تحسون نايت مشلا مالتي لازت قبل تخال متن تبقوا نايم ولا عدمون قلت اذا مير خطريت لها نايتون صبغ ناتات من لاي اتني لا تقعلن ولا انبطا بزح نغرات ولا غند كل حمد خل فلطينا قد مريت ساتني بل انتن افت قلسي بزح نغرات ينيرو انا ودي حر بزح صعري ياو تمالي بقت مالون لتوسنا ملكو مالتي دارغا 3-4 معلتي لا انا سيمصيو مالي لاعتون ناين غسرحتون يتخيدي كم زوا دو مالتي ስለዚህ ዝخزل رينا دو زوا نصا وعيل ማለት نصا كابن بطا نصا مالته يخونه
لمنتاي تقدم خزمون لورا ካብ خالي لمصاي خزت بركع ويتون لا وسخ إلى خلو سلازي سلالعابي خزي رايا نصا እዩ ብልብል ከይኑ ወስዶ ካብ خالي رحق ኢሉ ክመጽእ ምልኽል ኢትዮጵያ ብዙሕ ቦታታት ስለ ከም ልኽእል ክንፈልጥ ኣለና እታ ስለምበጣ ኣብ ዞባ ማእከል ትግራይ ብስፍሓት ከም ዘሎ ዝገለጹ ዶክተራት ትንኩት ስራሕቲ ምክልኻል ብሰብ ሞያን ህዝብን ይፍጸም ከም ዘሎ ሓቢሮም እዮም ኣብቲ ክልል ዝበጽሑ ዝራእቲ ብቕልጡፍ ብምዕጻድ እታ ስለምበጣ ጉድኣት ከየብጽሕ ጻዕሪ ይግበር ምህላው እቶም ሓላፊ ተዛሪቦም ኣለዉ ናይ ዓጸዳ ስራሕቲ ትካላት እውን ተዋፊረን ይሰርሓለዋ ትገበር ጥራሕ ይኾነ ናይ መንግስቲ ሰራሕተኛ ናይ ፍሉይ ሓይሊ ናይ ምክልኻል ኣትዩ ተተኺሉ ማት ተሃልዩ እውን የባር تليفون دمو يعصد يتو انت ابوزح بوتا صبوت قبل السالط لي حدا انقفات للوفت ناي حصيد سرحتي مالتي لي مصح مالتي تمشلا تصنحي هذا سويل خب علماميت العصري هونه تمشلا سلل تصنح قرو مصبا يدل مالتي ስለዚህ ኣብ ሓደጋ ምህላይና ምርዳ ይደሊ ግን ትልወጽሐ خالي ግን እخሊ ግን ቶሎ ግን ዓጽዶ ይግባ ጽቡቅ ግን ይሳለጥለይ ምናልባት ከምት ምንቅስቃስና ኣብ ምብራቅ መብዛሕትኡ ስርናይ ስገምን ስለልኾነ ክጠናቀቅ ይኽእል እዩ ኣብዚ እንደርታውን ማስናይ ስርናይ ክላስተር ይልወዝሕ መብዛሕትኡ ክጠናቀቅ ይኽእል እዩ ግን ብርክት ዝበለ ላብ 24000 አካባቢ ሄክታር ኣብ እንደርታ ካዝ በመሸላል ተሸፈነ ኢለሎ ስለዚህ እሱ ምጽባ ይደሊ ሓደ ቾኪል خال مقراص ሆነ አለ ግን መጠንቀቅ ይደሊ አሉ صاحبين ون ስለሌሎ ስለዚህ እሳ ተልበጽሐን መጻድ ተጠናኺር ከምሳዲ ከም አንፈት ትዘሙ ምሕላው ትመሸላ እዋኑ ዘይሓሎ ዝናብ ክመጽእ ከም ዝኽል ዘጥቁም ትንበያ ምህላውን ዶክተራት ትንኩት ገሊጾም እዮም ኣብቲ ክልል ዝተፈጠረ ኣስለምበጣ የብጽሖ ዘሎ ጉድኣት ካብ ጣብያ ጀሚሩ መጽናዕቲ ይካየድ ከም ዘሎ ዝገለጹ ቶም ሓላፊ ቢሮም መጠን ዝበጽሐ ጉድኣት ይግምገም ከም ዘሎን ንዕኡ ተራእዩ ድማ ንሓረስቶት ንምሕጋዝ ጻዕሪ ክግበር ይክብሉ ተዛሪቦም ንድምፂ ኣሜሪካ ሙልጌታ ጽቡሃ መቐለም نمسجن ملقيتا كان حالف أب إثيوبيا كاب بنك عالمين منجس إثيوبيان بسترخبه 550 مليون دولار نسمنان سلستن كتماتات تربحتي لمعتاوي سيفتنات زقبري استبالي بروجيكت بوقعي تجمير الله نقتل قدما مستر إثيوبيا دمك أمكونن لومي أب كتمات دسيه اتي بروجيكت بوقعي تجمر كله بزقبرو مدره بتي كالعيناي كتماتات لمعتاوي بروجيكت سيفتنات شمونت ميتي شيح زخونو أبالات محبرسب تربحتي كخوني ميللو مسفن أراجي كابدسي نزل أخوة صبصاب مني أفورقيك تقربها ኣብ ኢትዮጵያ ኣብ ከተማታት ንዝረአ ድኽነት ብምንካይ መሃዝነት ስራሕ ብምዕባይ ብፕሮግራም ምግቢ ንስራሕ ንኸባብን ሃፍቲ ተፈጥሮን ምክንኻንን ሓጋዝን ዘይብሎም ዓቕመ ድኹማንን ጉድኣት ኣካልን ብዕድመን ዝሸምገሉን ብቐጥታ ብምድጋፍ ማሕበራዊ ውሕስነት ምርግጋጽ ዕላማት ፕሮጀክት ምዃኑ ተገሊጹሎም بمسارة زي أبز حالف 4 عامتات أبز تخايدة قدامي معرف بروجكت لمعاتاو سيفتنت كتماتات لعلش دشميت الشيح سبات تربحتكو خانو كم زخالو أبز نخرج تمعالتات زي أنح بروجرام تجليد اللهم نزون كبنك عالمين منجستن 450 مليون بروز 5 تجبر له تجليد اللهم هذا بروجكت أدم سقفيحو لومي إتحال أي معرف بمختل قدامي منستر دمك أما كنن بوقع تجمير اللهم ያለፉት 4 ዓመታት በ11 ከተሞች የተካሄደው እንቅስቃሴ ብዙ ልምዶች ተገቢተውበታል አሁን ከ11 ወደ 83 نزحلف 4 ዓመታት ኣብ 11 ከተማታት ዝተኻየደ ምንቅስቃስ ብዙሕ ተሞክሮ ተረኺብዎ እዩ ሎሚ ካብ 11 ናብ 83 ማለት 72 ከተማታት ወሲኹ ወግዓዊ ዝኸውን ዘሎ ፕሮግራም ድማ ዓቢ ስጉምቲ እዩ ናይ ድኻ ዜጋታት ምሕጋዝ ልዕሊ ሁሉ ዘዕግብን መስሕልና ዘተዓረቕን ራእይ ዜግነት ብተግባር ብተስፋ ዘዕጥቕ ቀንዲ መንገዲ ልምዓት ምዃኑ ዘርኢ ኢሎም ኣለዉ ኣቶ ደመቀ መኮነን እቲ ብወግዒ ዝተጀመረ ካልኣይ ፕሮጀክት 550 ሚሊዮን ዶላር ዝተመደበሉ ክኾን ከሎ እቲ 400 ሚሊዮን ዶላር ባንክ ዓለም እቲ ዝተረፈ መንግስቲ ኢትዮጵያ ከም ዝሽፍኖ ተገሊጹሎም ተረባሕቲ ከዓ 800 ሽሕ ሰባት እዮም ተባሂሉሎም ካብቲ ቀዳማይ ምዕራፍ ዝተረኽበ ተሞክሮታት ወሲድካ ተወሰኽቲ ዘፈራት ኣገልግሎት ተወሲኽዎ ኣሎ ክብሉ ዋና ዳይሬክተር ኤጀንሲ ኣብ ከተማታት ዕድል ስራሕ ምፍጣርን ውሕስነት ምግብን ኣቶ ገብረ መስቀል ጫላ ተዛሪቦም ኣለዉ በተለይ ዘላቂ የኑሮ ማሻሻያ ፕሮግራም የሚገቡ ተጠቃሚዎች ቀደም ሲል ይሰጣቸው የነበረው ድጋፍ $500 ነበረ አሁን ግን እያንዳንዱ ተጠቃሚ $600 ከፍ እንዲል ነው ተደረገው ይሄ አንዱ
بفلاي نابت زلاقة بروغرام محايش من نبابرو زاعتو زيغاتات قدم لهم زوهابهم زنبرا $500 نيرو لو مغن ناب $600 كبل تغير لهم كالعي كأمس مفتار سراح كتأساسري تغيرو بفلاي من اسيات تحت 12 خفل تمرتهم زقوارصو امناي ولك كوبانياتات ناي جوبا ገንዘብና ተዋሃቦም ልምድ ክረኽቡ ምግባር ብኡቢሉ ከዓ ቀጻሊ ምትእስሳር ክረኽቡ ኣብ ዝተለማመድሉ ኩባንያ ስራሕ ወላውን ተዘይረኸቡ ቁሩብ ናይ ጁባ ገንዘብና ተኸፍሎም ስራሕ ዘናዲሉ ናይ 3 ወርሒ ግዜ ክወሃቦም ይኽብሉን ወሲኾም ኣብ ዙርያ ዓለም ዝተኸስተ ለበዳ ኮሮና ቫይረስ እቲ ፕሮጀክት ናይ ህጹጽ ግዜ ሓገዝ መሰረት ገይሩ ክንቀሳቀስ ገይሩዎውን ኢሎም ኣለዎም ንሰለስተ ዋርሕ ዝኣክል ተጠቀምቲ ስራሕ ከይሰርሑ ገንዘብ ከም ዝተኸፍሎም እውን ኣቶ ገብረ መስቀል ጫላ ተዛሪቦም ኣለዎም ኣብዚ ካልኣይ ፕሮጀክት ሓድሽ ትኹረት ካብ ዝተዋሃቦም ሓደ ጉዳይ ስደተኛታት እዩ ስደተኛታት ኣብ ዘለውዎ ከባቢታት 30 ሚእታዊ ስደተኛታት ንምጥያሽ 70 ሚእታዊ ድማ ነባርታ ከተማ ተረባሕ ንምግባር ከም ዝስራሕ እቶም ዳይሬክተር ገሊጾም ኣለዎም ስደተኞቹን በተወሰነ ሬሽዮ ከኮሚኒቲው ጋር ብናቀላቅለው የስደተኞቹን ቁጥር እየቀነስን በስደተኞችና ደግሞ ከአካባቢ ነዋሪዎች ጋር ያለውን ደግሞ ኢንቴግሬሽን የተሳለጠ እንዲሆን ያደረግን እንሄዳለን ንስደተኛታት ብዝተወሰነ መጠን አሃዝ ምስቲ ማሕበረሰብ ምስ እንወሃህዶ ቁጥሪ ስደተኛታት እናነከና ኣብ መንጎቲ ሕብረተሰብን እቶም ስደተኛታትን ከዓ እቲ ምውሃድ ስሉጥ ይኸውን ስደተኛታት ፓስፖርት እናውፁ ንሃገርና መሰጋገሪ ካብ ዝገብርዋ ኣብዚ በዚ ፕሮጀክት ተሓቂፎም ሃገርና መዕለብ እንተዝገብሩ ሃገርና ዝያዳ ኣፍራይት ትኸውን እውን ኢሎም ነቶ ወጻኢ ዝሽፍኖ ናይ ሕብራት መንግስታት ኮሚሽን ስደተኛታትን ዝምልከቶም ኣካላት መንግስቲ ኢትዮጵያን ኣብዚ ምርድዳእ ከም ዝበጽሑን እቶም ዳይሬክተር ገሊጾም ኣለዉ ኣብዚ ሓለፈ 4 ዓመታት ዝተመዝገቡ ዓወታት ዝነኣዱ ኣብ ባንክ ዓለም ዳይሬክተር ጉዳይ ሱዳን ደቡብ ሱዳን ኤርትራን ኢትዮጵያን ዑስማን ዲዮ እቲ ንዝመጽ ዓመታት ዝተወጠነ ፕሮጀክታት ህውን ዝኸውን ዝተዋሃደ ስራሕ መዝህል ኢሎም ኣለዉ ካፕተን ቀዳሞት 11 ከተማታት ሓንቲ ዝኾነት ከተማ ደሴ ጽቡቕ ኣፈጻጽማ ካብ ዝመዝገባ ሓንቲ ኮይናላ ዝበለ ሪፖርተርና መስፍን አራጌ ነዝውን ርእሰ መምሕዳር ክልል ኣምሓራ ኣቶ ተመስገን ጥሩነህ መስኪሮም የሚልሎም ርእሳነ መምሕዳራት ሚኒስትራት ከንቲባታት ከተማታት ላዕለዎት ኣመራርሓ መንግስትን ኣብታ ከተማ ብፕሮግራም ሴፍቲኔት ንዝተሰርሑ ስራሓት ልምዓትን በፂሖም ክብል መስፍን አራጌ ካብ ደሴ ሓቢሩሎ እዚ ድምፂ ኣሜሪካ እዩ ናብ ተረኛ መደብ ኣሜሪካና ክንሓልፍ ናይ ምምራጽ መሰል ዘለዎም ኣብ ኣፍሪቃ ዝተወለዱ ስደተኛታት ቅድሚ ሎሚ ካብ ዝነበረ ብዝወሰኸ ኣብ ናይ ዩናይትድ ስቴትስ ናይ 2020 ምርጫ ይሳተፉ ኣለዉ ይብሉ ውዳበታት ዲያስፖራ ኣፍሪቃ ገሊኦም ግን ኣብ ዩናይትድ ስቴትስ ምስ ዝነብሩ ካልኦት ኢሚግራንት ማሕበረሰብ ክነጻጸር ከሎ ንምርጫ ትርጉም ብዝህብ ደረጃ ኣይተወደቡን ክብሉ ይከራኸሩ ሳሌም ሰሎሞን ሰራሓቶ ገብረ መድህን ከቕርበዩ ኣድመፅቲ ኣብ ናይ 2020 ምርጫ ፖለቲካዊ ጭዋድኦም ክጥቀሙ ኣፍሪካውያን ዳያስፖራ የለዓዕሉ ኣለዉ ነካ ኣቻፑ መስራቲት ኮሚቴ ህዝባዊ ጉዳያት ኣፍሪካ ዝተብሃለ ውዳበ እያ አፍሪካውያን ዳያስፖራ አቅሚ ከጥሩ ዝሰርሕ ፖለቲካዊ ሻራዊነት ዘይብሉ ትካል እዩ is to empower people into learning that they have a voice they have a say ሸቶና ሰባት ዝስማዕ ድምጽ ከም ዘለዎም ክፈልጡ ዓቅሚ ምፍጣር እዩ ኣብ ፖለቲካት ድምጾም ትርጉም ከም ዘለዎ ኣብዛ ሃገር ከም እንነብር አፍሪካውያን ንዓና ኣብ ዝምልከቱናን ኣብ ዝጸድቁን ሕግታት ድምጾም ዋጋ ኣለዎ بمسارات ናይ 2018 ኣቋጽራ ፈረንጂ ናይ ዩናይትድ ስቴትስ ቆጽራ ህዝቢ ልዕሊ 2 ሚልዮን ኣብ ወጻኢ ዝተወለዱ ኣፍሪካውያን ኣብዚ ኣብ ኣሜሪካ ይነብሩ ልዕሊ 50.6 ሚእታዊ ኢሚግራንት ዜግነት ዝተዋሃቦም ክኾኑ ከለዉ 99.4 ሚእታዊ ልዕሊ 18 ዓመት ዝዕድሚኦምን ናይ ምምራጽ መሰል ክህልዎም ዝኽእሉን እዮም ኣብ ሚኒያፖሊስ ዋሽንግተን ዲሲ ሁስተንን ኒውዮርክን ሓዊሱ ኣብ ብርክት ዝበላ ከተማታት ኣፍሪካውያን ዳያስፖራ ብበዝሒ ይነብሩ ፖለቲካዊ ዝንባለ ኣፍሪካውያን ዳያስፖራ ብዝምልከት ዝተገብረ ናይ ዳህሳስ መጽናዕቲ ግን የለን ይብል ጆን ካምፕቤል ዋሽንግተን ዲሲ ኣብ ዝመደብሩ ቤት ምኽሪ ርክባት ወጻኢ ላዕለዋይ ክኢላ መጽናዕታት ፖሊስታት ኣፍሪካ A lot of our African diaspora members are in the trenches and working
whether it's in the medical field, whether it is... ብዙሓት ኣባላት ኣፍሪቃውያን ዳያስፖራ ኣብ ዓውዲ ሕክምና ንሰባት ኣብ ምግዕዓዝ ኣብ መደበራት ሸቐጣሸቐጥ ኣብ ኩሉ ኣለና። ኣፍሪካዊ መቦቀል ዘለዎም ናይ ዩናይትድ ስቴትስ መረፅቲ ብቁጠባ ትምህርቲ ብሓለዋ ጥዕናን ድሕነትን ካብቲ ካሊእ ብዙሕ ዝተፈለዩ ኣይኮነን ይብሉ ኣተሓባበርቲ። ምክንያቱ ብዙሓት ኣፍሪካውያን ኢሚግራንት ኣብ ቅድሚት ተሰሪዖም ኮቪድ-19 ኣብ ምምካት ይሰርሑ ስለ ዘለው ናይ ኣፍሪካውያን ዳያስፖራ መረፅቲ ሓይሊ ይዓቢ ዘሎ ይመስል። ኣብ መንጎ 2010-2018 ኣቋፅራ ፈረንጂ ኣብ ዘሎ እዋን በዝሒ ካብ ትሕቲ ሰሃራ ኣፍሪካ መፂኦም ኣብ ዩናይትድ ስቴትስ ዝነብሩ ሰባት ብ52 ሚእታዊ ወሲኹሎ። ብደረጃ ሃገር ብርክት ዝበሉ ኣፍሪካውያን ፖለቲከኛታት ኣብ ዩናይትድ ስቴትስ ዝለዓለ ፖለቲካዊ መድረኽ ይዋስኡ ኣለዉ። ኣብ 2018 ኣቋፅራ ፈረንጂ ኢልሃን ዑማር ፈላሜይቲ ሶማልያዊት ኣሜሪካዊት ካብ ሚኒሶታ፣ ኣብ ዩናይትድ ስቴትስ ካብ ኤርትራውያን ዝተወለደ ጆን ንጉሰ ካብ ኮሎራዶ ኣባል ኮንግረስ ዩናይትድ ስቴትስ ኮይኖም እዮም። ጆ ኤርትራዊ መበቀል ዘለዎ ፈላማይ ኣባል ኮንግረስ እዩ። ብመሰረት ፒው ማእኸል መጽናዕቲ ዝተዛብዐ ኣመለኻኽታ እንተሃለዎ እውን ካብ ሓፈሻዊ ህዝቢ ኣብ ዩናይትድ ስቴትስ ዝነብሩ ኣፍሪካውያን ኢሚግራንት ብማእኸላይ ኮሌጅ ወዲኦም ስራሕ ናይ መሓዝ ዕድል ኣለዎም። ጆን ካምፕቤል ልክዕ ከም ኩሎም ኣሜሪካውያን ንዕኦም ዝሰማምዖም ሕፁ ክመርፁ እዮም ይብል። ኣፍሪካዊ መበቀል ዘለዎም ኣድመፅቲ ብፍላይ ዘገድሶም ሓደ ጉዳይ ኢሚግሬሽን እዩ ይብሉ ኣዋሃድቲ። ብዙሓት ስደተኛታት ኮይኖም መፂኦም ወይ ናብዛ ሃገር ተሰዲዶም ዝመፁ ኣባላት ስድራ ኣለዎም። ከም ዴሞክራሲያዊ ሪፐብሊክ ኮንጎ፣ ሶማልያን ኤርትራን ዝኣመሰለ ሃገራት በብዓመቱ ሃዲሞም ዝመፁ ዓሰርተታት ኣሽሓት ኣፍሪካውያን ስደተኛታት ናብ ዩናይትድ ስቴትስ ይኣቱ ወይ ድማ ይመፁ። በዚ ምክንያት ኣፍሪካውያን ኣብ ቀረባ ብዝተኣታተወ በዝሒ ስደተኛታት ዝድርት ለውጢ ስርዓት ኢሚግሬሽን ስኽፍት ኣለዎም። ኣብ 2016 ኣቋፅራ ፈረንጂ ካብ ኣፍሪካ 31,000 ሓዊሱ ዩናይትድ ስቴትስ ኣስታት 85,000 ኣብ 2020 ኣቋፅራ ፈረንጂ 18,000 ኣብ 2021 ኣቋፅራ ፈረንጂ ድማ 15,000 ሰባት ክትቕበል እያ። እቲ ምንካይ በዝሒ ስደተኛታት መጀመርያ ደረጃ ንህዝቢ ኣሜሪካ ንምክልኻልን ምሕላውን ከምኡ ድማ ኣሜሪካ ኣብ ዓለም ንሓደጋ ዝተቃልዑ ሰባት ናይ ምሕጋዝ ዘላቒ ድልውነታ ንምርግጋጽን እዩ ይብል ናይ ዩናይትድ ስቴትስ ሚኒስተር ጉዳያት ወጻኢ። ኣብ ዋሽንግተን ዲሲ ዝመደብሩ ፖለቲካዊ ስትራቴጂስት ሳም ፋቲ ኣብ ጆርጂያን ኬንታኪን ኢሚግራንት ዜጋታት ንምርጫ ክምዝገቡ ይሰርሕን የተሓባበርን ካብ ብዙሓት ሃገራት ኣፍሪካ ንምእታው ዘፍቅድ ቪዛ ከይረኽቡ ዝተገብረ ናይ ጉዕዞ እገዳ ናይ ኣፍሪካውያን ምብራርን ፖሊስታት ንመረፅቲ የተኣኻኽብ ዘሎ ኣጀንዳ እዩ ይብል ሳም። ኣድመፅቲ ኣፍሪካውያን ዳያስፖራ ብዕቱብ ክንቀሳቐሱን ድምፆም ከስምዑን ዝገበሮም ጉዳይ ኢሚግሬሽን እዩ ይብል ፋቲ። If we are in this country and we are paying taxes, we need to vote and we need to do something when it comes to some of these policies that are directly now affecting them. ኣብዛ ሃገር እናነበርና ግብሪ ንኸፍል እንተኾይና ክንመርፅን ብቐጥታ ኣብ ዝትንክፉና ጉዳያት ሓደ ነገር ክንገብርን ኣለና። ሓደ ፖሊሲ ንሓደ ሰብ ዝትንክፎ እንተኾይኑ ስጉምቲ ክወስድ ከም ዘለዎ ርግፀኛ ክኸውን ኣለዎ። ኣብ ፖሊስ፣ ኢሚግሬሽን፣ ማሕበረሰብ ኣፍሪካውያን ዲያስፖራ ነዚኦም ዝፍጽሙ ዘለዉ። ናይ ኣቻፑ ውዳበ ኣብ ቴክሳስ ኣብ ምዝገባ መረፅቲ ይንቀሳቐስ ኣሎ። ኔካ አቻፖ ከምዚ ትብል That's when you can decide, okay, this is the candidate that represent my values, my morals, and what I think means progress. በዚ መንገዲ ክትወስን ከለኻ እወ እዚ ሕፁ እዚ ንኽብርታተይን ስነ ምግባረይን ንምዕባለይን ዝውክል እዩ ዝብል ክትወስን ከለኻ እዩ። አቻፖ ብምውሳኽ ንፈለማ ግዜ ዝመርፁ ሓዊሱ ኣፍሪካውያን መበቀል ዘለዎም ሰባት በብከባቢኦም ኣብ ዝካየድ ምርጫ ንዕኦም ዘገድሶም ጉዳያት በዝግባእ ፈሊጦም ነቶም ሕፅያት ክሓትዎም ተተባብዖም። ገብረ መድህንየ ካብዚ ካብ ሲልቨር ስፕሪንግ ሜሪላንድ።
ክቡራት ሰማዕትና በዝምባር ናይ ሎሚ ፈነወና ንዛዝም ኣለና ምሳና ስለ ጸናሕኩም ነመስግን ተወልደ ወልደ ገብርኤል ጽባሕ ረቡዕ ይረኸበና. This program has come to you